ኣርእስተ ዜና። ማዕቐፍ ስምምዕነት ምትሕብባር ሃገራት ተፋሰስ ናይል ብሓባር ናይ ምምዕባል ባህገን ዕላዊ ዝገብር እዩ ክብሉ ሚኒስትር ጉዳያት ወፃኢ ኣምባሳደር ታዬ ኣጽቀሥላሴ ገሊጾም። ኣርቲሜተር ዝተባህለ መድሓኒት ዓሶ ኣብ ረብሓ ንከይውዕል ተኣጊዱ። ካብ ወጻኢ፣ ኣብ ሊባኖስ ኣብ ልዕሊ ጉጅለ ዕጡቓት ሂዝቦላህ ወተሃደራዊ ስጉምቲ ትወስድ ዘላ እስራኤል ንመራሒ ሂዝቦላህ ሓሰን ነስረላህ ከም ዝቐተለቶ ኣፍሊጣ። ሰላም ጥዕና ይሃበለይ ዝኸበርኩም ተመልከትቲ፣ ከመይ ትውዕሉ? ሰዓትና ኣኺሉ ማዲ ዜና ሒዝና መጺና ኣለና። ዜናታት እንዳመራሕኩ ሓቢረኩም ጸንሕ ነብርሃም ፍሳየ። ፈለማ ብሓጸርቲ ዜናታት እየ ክጅምር። ማዕቐፍ ስምምዕነት ምትሕብባር ሃገራት ተፋሰስ ናይል ብሓባር ናይ ምልማዕ ባህገን ዕላዊ ዝገብር እዩ ክብሉ ሚኒስትር ጉዳያት ወጻኢ ኣምባሳደር ታዬ ኣጽቀሥላሴ ገሊጾም። ኣምባሳደር ታዬ ኣብ ኒውዮርክ ኣብ ዝሳለጥ ዘሎ መበል 79 ሓፈሻዊ ጉባኤ ውድብ ሕቡራት መንግስታት ኣብ ዝገበርዎ መደረ፣ እቲ ማዕቐፍ ናብ ምዕራፍ ትግበራ ክኣቱ ከም ዝተቓረበ እዮም ገሊጾም። ፍትሓውን ምኽንያታውን ኣጠቓቕማ ሃፍቲ ማይ ዘንግስ ስምምዕነት እዩ እውን ኢሎም። እቲ ማዕቐፍ እተን ሃገራት ዘለወን ባህጊ ሓበራዊ ምዕባለ ዘረጋግጽ ታሪኻዊ ምዕራፍ ከም ዝኾነ ገሊጾም ክብል ግልጋሎት ዜና ኢትዮጵያ እዩ ጸብጺብዎ። ስለ ዝኾነ ኣብቲ ማዕቐፍ ዘይፈረማ ሃገራት እቲ ስምምዕነት ብምጽዳቕ ንውጽኢታውነት እቲ ማዕቐፍ ደገፍ ክገብራ ጻውዒት ኣቕሪቦም። ኣብ ሶማልያ ድሕሪ ኣትሚስ ዝህሉ ምውፋር ሓይሊ ብጥንቃቐ ክውገን ከም ዝግብኦ ሚኒስትር ጉዳያት ወጻኢ ኣምባሳደር ታዬ ኣጽቀሥላሴ ገሊጾም። ኣምባሳደር ታዬ ምስ ዴንማርክ መዘንኦም ላርስ ሎክ ራስመስን ምስ ሚኒስትር ዴኤታ ጉዳያት ወጻኢ ዓረብ ኤሚሬትስ ሼክ ሻኩብ ናህያን ኣል ናህያንን ኣብ ጉዳይ ሰላምን ድሕነትን ቀርኒ ኣፍሪካ ጠሚቶም ተዛትዮም። ኣምባሳደር ታዬ ኣብቲ እዋን ዘተ ዴንማርክ ኣባል ቤት ምኽሪ ጸጥታ ውድብ ሕቡራት መንግስታት ኮይና ብምምራጻ ዝተሰምዖም ሓጎስ ገሊጾም። ኣብ እዋናዊ ጉዳያት ቀርኒ ኣፍሪካን ኢትዮጵያ ግብረ ራዕዲ ኣብ ምውጋእ ዘለዋ ቆራጽነትን ዝጠመተ ገለጻ እውን ገይሮምሎም እዮም። ሶማልያ ብዝምልከት ኣብ ዝገበርዎ ዘተ ሃገራት እቲ ዞባ ዋጋ ዝኸፍላሉን ዓለም ለኸ ማሕበረሰብ ልዑል ወጻኢ ዘውፅአሉን ድሕነት ሶማልያ ክቕጽል ምግባር ወሳኒ ከም ዝኾነ ኣተሓሳሲቦም። ኣርቲሜተር ዝተባህለ መድሓኒት ዓሶ ኣብ ረብሓ ንከይውዕል ተኣጊዱ። በዓል መዚ ምግብን መድሓኒትን ኢትዮጵያ ከም ዝበሎ ወርሒ ሕዳር 2023 ዓመተ ምህረት ፈረንጂ ዝፈረየ ቁጽሪ ባች 231104 SPF መድሓኒት በቲ በዓል መዚ ኣይተመዝገበን። ናሙና እቲ መድሓኒት ብምውሳድ ኣብ ላቦራቶሪ ብመሰረት ዝተገብረ ፍተሻ ኣርቲሜተር ዝተባህለ ንጥረ ነገር ኣብ ውሽጡ ዘይተረኸበሉ ከም ዝኾነ ካብቲ በዓል መዚ ዝተረኸበ ሓበሬታ የረድእ። ስለ ዝኾነ ኣርቲሜተር ዝተባህለ መድሓኒት ዓሶ ኣብ ረብሓ ንከይውዕል ተኣጊዱ ኣሎ። ተመልከቲ፣ ሕዚ ድማ ብዝርዝር ናብ ዝሓዝናዮ ዜና ክሓልፍ። ብፕሮጀክት ማዕድን ሃገር ካብ ዝተሃነፁ ፕሮጀክታት ሓደ ዝኾነ ጎርጎራ ኣብ ውሽጡ ታሪኽና፣ ዕድልናን ሕልምናን ኣሎ ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። ንጸብጻብ ተስፋዬ ለሜሳ ናዝሬት በሪሁ። ፕሮጀክት ማዕድን ሃገር ዓበይቲ ሃፍቲ ሃገር ኮይኖም ተደፊኖም ዝጸንሑ፣ ዝደምቑ ጽባቐ ሃገር ኮይኖም እናሃለዉ ዝሃሰሱ፣ ታሪኽ ወለዶ ኮይኖም እናሃለዉ ዘይተነገሩ ጸጋታት ሃገር ገሊጹ ዘርኣየ ፕሮጀክት እዩ። ናይዚ ፕሮጀክት ኣካል ዝኾነ ጎርጎራ ተፈጥራዊ ጽባቐ ምስ ታሪኽ ኣጣሚሩ ዝሓዘ እዩ። ጎርጎራ ታሪኽ፣ ዕድልን ሕልምን ዝሓዘ ቦታ ምዃኑ እዩ ቀዳማይ ሚኒስትር ኣብይ ኣሕመድ ዝገለጹ። ጎርጎራ ውስጥ ታሪካችን አለ። ጎርጎራ ውስጥ እድላችን አለ። ጎርጎራ ውስጥ ህልማችን አለ። ትናንትናችን ኣብ ውሽጢ ጎርጎራ ታሪክና ኣሎ፣ ዕድልና ኣሎ፣ ሕልምና ኣሎ። ትማሊና ታሪክና እዩ፣ ሎሚ ዕድል እዩ፣ ጽባሕ ድማ ሕልምና እዩ። እዚ ግምት ተዘክሮን ዕድልን ደሚሩ ዝሓዘ ቦታ እዩ። እዞም ነገራት ደሚሩ ብምሓዙ ብጣዕሚ ውቅብን ሰሓብን ነገር እናረኣና ኢና። ኣብ ልዕሊ 40 ሄክታር መሬት ዝተሃነጸ ፕሮጀክት ጎርጎራ ዝተፈላለዩ ኣማራጽታት መዘናግዒ ኣካቲቱ ንጎብነይቲ ብዝምቹ መልክዑ ከም ዝተሃኒጹ ንግልጋሎት ምብቅዑ ዝፍለጥ እዩ። ጎርጎራ ወለዶ ዝጎደለ ምምላእ ከም ዘለዎ መርኣያ እንትኸውን፣ ኣብ ቀጻሊ ፕሮጀክታት ማዕድን ወለዶ እውን ነዚ ኣጠናኺሮም ዝቕጽሉ ይኾኑ። ጎርጎራን ፕሮጀክት ስናይ የገበታ ፕሮጀክት ጎርጎራ እንትንርኢ፣ ክሳብ ሕዚ ዝነበሩ ፕሮጀክትታት ማዕድን ሃገር እውን እንትንርኢ፣ ታሪክና ካብ ዘለዎ ፈልፊሎም ኣውፂኦም ወለዶ ክመልኦ ዝግባእን ዝጎደሎን ነገር መሊኦም ዘርኣዩ እዮም። ናይ ወለዶ ስራሕ ዝነበረ ምህናፅ፣ ምዕባይ፣ ምቕፃል ዝብል ዘርኣዩ እዮም። ሕዚ ብሓድሽ መኣዲ ንወለዶ ንሰርሖም ቦታታት ድማ ከምዚ ታሪካዊነቶም ዕድል ኮይኖም ምርብሖም ብዓይነ ህሊና ንሪኣ ሃገር፣ ንምነያ ሃገር፣ ዝማዕበለት ኢትዮጵያ ዘመላኽት ኮይኑ ዝስራሕ እዩ። ዘፈር ቱሪዝም ንምንቕቓሕ ዝተዋሃበ ጠመተ ዘርኣዩ እዮም ኣብ ማዕድን ሃገር ዝተሰርሑ ፕሮጀክታት። ፕሮጀክት ጎርጎራ እውን እዚ ጎሊሁ ዝተረኣየሉ ምዃኑ እዩ ቀዳማይ ሚኒስትር ኣብይ ኣሕመድ ዝገለጹ። ጎርጎራ ፊደል ሆኖ ታሪክን ጽፏል። ማንም ሊሰርዘው ጎርጎራ ፊደል ኮይኑ ታሪክ ጽሒፉ እዩ። ማንም ክድምስሶ ብዘይክእል መንገዲ ታሪክ ዝጸሓፈ ፕሮጀክት እዩ። ጎርጎራ ድምፀት ኮይኑ ሕልምና ብልዑል ድምፂ ንህዝብና ክዛረብ ክኢሉ እዩ። ፕሮጀክት ጎርጎራ ንነበርቲ እቲ ከባቢ ዕድል ስራሕ ዝፈጠረ፣ ናብቲ ከባቢ ዝህሉ መጠን ፍሰት ቱሪስት ክብ ዘብልን ዘፈር ቱሪዝም ብልዑል ብርኪ ናይ ምንቕቓሕ ዓቕሚ ዘለዎን እዩ።